ሰላም ተኸታተልቲ ዛ ቻነል ናብ ማሕበራዊ ቁጠባዊ ፖለቲካዊ ኩነታት ናብራና ብጃመይ ንምምልካት መክተያ ስለዚ ሼር ሳብስክራይብ ምግባር ኣይትሕመቑ። ሰላም ተኸታተልቲ ዛ መደብ ከመይ ቀኒኹም? ሎሚ ብዛዕባ ፖለቲካዊ ምንቅስቃስ መንእሰያት ቀርኒ ኣፍሪቃ ብፍላይ ድማ መንእሰያት ኬንያን ዩጋንዳን ክዛረበ ከም ዝፍለጥ ኣብ ዝሓለፈ ሰነ መንእሰያት ኬንያ ነቲ ብመንግስቶም ዝተኣመመ ናይ ቀረፅ ምውሳኽ ወይ ከዓ ኬንያ ፋይናንስ ቢል ዝብልዎ ንዕኡ ብምቅዋም ዓብይ ሰላማዊ ሰልፊ ከም ዝገበሩ እቲ ሰላማዊ ሰልፊ ክሳብ ሕጂ ይቕፅል ከም ዘሎ ርኢና ኣለና። መንእሰያት ኬንያ እቲ ኣብ ልዕሊኦም ዝተሓሰበ ናይ ባኒ ዘይቲ ናይ ሞባይል ትራንስፈር ከምኡውን ካልእ ናይ ቀረፅ እማመ ተቃዊሞም ዓሙስ ሰላማዊ ሰልፊ ኣካይዶም መንግስቲ ብዝገበርዎ ሰላማዊ ሰልፊ መጀመርያ ከም ኣቕልል ኣቢሉ ክሪኦም ከወዳድቆም እኳ ተሓሰበ እቲ ዝነበርዎ ሓይሊ እቲ ዝነበርዎ ናህሪ ናብ ዝለዓለ ስለ ዝኸደ ፕሬዚደንት ሩቶ ነቲ ናይ ፋይናንስ እማመ ካንስል ከም ዝገበሮ ወይ ከዓ ውዱቕ ከም ዝገበሮ ርኢና ኣለና ማለት እዩ። እንተኾነ ግን መንእሰያት ኬንያ ኣብቲ እዋን እቲ ናብቲ ፓርላማ ናይ ኬንያ ወይ ከዓ ባይቶ ህንፃ ናይ ኬንያ ኣትዮም ሕጂ እውን ናብ ኤርፖርት ገጥና ክንግስግስ ኢና ይብሉ ስለ ዘለዉ ፕሬዚደንት ሩቶ ዳርጋ ዓቕሊ ፀቢብዎ ናብ ዝለዓለ ስጉምቲ ገፅ ዝኸደሉ ዘሎ ግዜ ይመስል። ምክንያቱ እቶም መንእሰያት ካብቲ ናይ ቀረፅ ምውሳኽ ዝነበረ ናይ ኣድምኦም ዕላማ ሓሊፎም ክሳብ ፕሬዚደንት ሩቶ ክወርድ ኣለዎ ይብሉ ስለ ዘለዉ እዚ ከዓ ዝኾነ መንግስቲ ብፍላይ ናይ ኣፍሪቃ መንግስቲ ዘይቅበሎ ጠለብ ስለ ዝኾነ ፕሬዚደንት ሩቶ ሓይሊ ይውስኸሉ ኣሎ። ብዙሓት ምስቶም መንእሰያት ዓዋሉ ወይ ጋንጊስተርስ ነቲ ናይ መንእሰያት ዕላማ ክጨውይዎ ዝፍትኑ ኣለዉ እንዳበለ ብዙሕ ጎስጓስ ይገብር ኣሎ። ዳርጋ ዓቕለይ ፀንቂቐ እንተዘይደው ኢልኩም ዝለዓለ ስጉምቲ ክወስድ እየ ኣብ ዝለሉ ዘሎ ግዜ በፂሕሎ ማለት እዩ። ከም ዝፍለጥ መንእሰያት ኬንያ ዝበዝሐ ብማሕበራዊ ሜድያ ብቲክቶክ ብኢንስታግራም ከምኡውን ካልእ ናይ ማሕበራዊ ሜድያ ንጥፈታት እንዳገበሩ እዮም ዝውደቡ ነይሮም። ተወዲቦም ከዓ ናብ ኩሉ ኬንያ ዳርጋ ስፍሕ ድበለ ሰላማዊ ሰልፊ የካይዱ ከም ዝነበሩ ክሳብ ሕጂ እውን ከም ዘይገደፍዎ ርኢና ኣለና። እቲ ሓደ ናይዚ ሳዕብየን ኮይኑ ዘሎ ኣብ ውሽጢ ኬንያ ጥራሕ ደይኮነ ካብ ኬንያ ወፃእ እውን ፅልዋ ይገብር ኣሎ ዝብል ኣተሓሳስባ ወይ ኣዘራርባ ሕጂ መፂ ኣሎ። ምክንያቱ ካብ ሎሚ ጀሚሮም መንእሰያት ዩጋንዳ ተመሳሳሊ ዓይነት ሰላማዊ ሰልፊ ብፍላይ ከዓ ኣንጻር ብልሽውና ወይ ኮራፕሽን ከካይዱ ጀሚሮም ከም ዘለዉ ርኢና ኣለና። እንተኾነ ፕሬዚደንት ናይ ኡጋንዳ ዩዌሪ ሙሴቨኒ እቲ ናብ ኬንያ ዝረኣዩ ናብ ሃገሩ ክድገም ዳርጋ ዘፍቅድ ይመስል የሎን። ምክንያቱ መንእሰያት ስልጣን ክቆፃፀሩ ተጀሚሮም ንመንግስቲ ከስገድዱ እንድሕር ጀሚሮም ደው ከም ዘይብሉ ድሮ ካብ ኬንያ ተማሂሩ ኣሎ ይመስለኒ። ስለዚ ዳርጋ እቲ ዓበይቲ ህንፃታት ናይ ኬንያ ብሰራዊት ይሕልዎ ኣሎ። ነቶም ኣንፃሩ ዝኾኑ ናይ ተቃዋሚ ሰልፊ ኣባላት ባይቶ ድማ ብፍላይ ናይቲ ናሽናል ዩኒቲ ፕላትፎርም ዝበሃል ተቃዋሚ ሰልፊ ናቱ ኣባላት ባይቶ ክኣስርን ክሕዝን ጀሚሩ ኣሎ። ነቶም ኣብ ርእሲ ከተማ ዩጋንዳ ኣብ ካምፓላ ናይ ተቃውሞ ሰልፊ ዝጀመሩ መንእሰያት እውን ድሮ ከባቢ 45 ዝኾኑ መንእሰያት ኣሲሩ ኣሎ። እዚ እውን ዝቕፅል ይመስል። ብሓፈሻ ፕሬዚደንት ናይ ዩጋንዳ ፕሬዚደንት ዩዌሪ ሙሴቨኒ ዳርጋ ነቶም መንእሰያት እቲ ትደልይዎ ነገር ኩሉ ቅርበልኩም ኣለኹ፣ ብዝሓሰረ ዋጋ የምፀልኩም ኣለኹ፣ ስለዚ ካብዚ ንኔው እንታይ ትደልዩ ኣለኹም፣ ሰልፊ እንድሕር ጌርኩም ዳርጋ ብሓዊ ከም ምፅዋት ኢሉ ኣፈራሪሕዎም ኣሎ። እቶም መንእሰያት ግን ደው ደም ክብሉ ክቕፅል እዮም ክንሪኦ ኢና ማለት እዩ። ብሓፈሻ ፕሬዚደንት ናይ ኬንያ እኮ ዳርጋ ነዊሕ ኣይገበረን ኣብ ቀረባ ግዜ ተመሪፁ። እዚ ፕሬዚደንት ናይ ዩጋንዳ ፕሬዚደንት ዩዌሪ ሙሴቨኒ ግን ብቃልሲ ዝመፀ ካብ መጀመርያ ወይ ጥሪ 1986 ጀሚሩ ፕሬዚደንት ናይቲ ሃገር ዝኾነ እዩ። ናይ ዩጋንዳ ሕጊ ናይ ፕሬዚደንሻል ሊሚት ወይ ከዓ ሓደ ፕሬዚደንት ዝተወሰነ ግዜ ጥራሕ ፕሬዚደንት ክኸውን ኣለዎ ከምኡ ናይ ዕድመ ገደብ እውን ኣለዎ ዝብል ነይሩ። ግን ኣብ 2005 ነቲ ናይ ገደብ ወይ 2 ግዜ ልዕሊኡ ፕሬዚደንት ክትከውን የብልካን ዝብል ሕጊ ንዕኡ ካንስል ገይርዎ ወይ ንዕኡ ኣፍሪስዎ ማለት እዩ ፕሬዚደንት ዩዌሪ ሙሴቨኒ። ከምኡ እውን እቲ ሓደ ፕሬዚደንት ናብ ዩጋንዳ
ካብ 75 ንታሕቲ ዕድመ ክኸውን ኣለዎ ዝብል እቲ ዕድሚኡ ሕጂ ናብ 79 ገፁ ይኸይድ ስለ ዘሎ ንዕኡ ናብ 2017 ኣፍሪስዎ ስለዚ ዳርጋ ፕሬዚደንት ንህወት ወይ ፕሬዚደንት ፎር ላይፍ ክኸውን እዩ ዝደሊ ዘሎ ግን ከዓኒ ማዕረ ማዕሪኡ ኣነ ናብዚ ሃገር ቁጠባ የምፅእ ኣለኹ ምዕባለ የምፅእ ኣለኹ ንዓኹም ቃለሰልኩም ኣሎ ይብል ኣሎ እቶም መንእሰያት ግን ኣብታ ሃገር ገጽ ዘይብሉ ወይ መዓት ዝኾነ ናይ ብልሽውና ወይ ኮራፕሽን ኣሎ እዚ ክጠፍእ ኣለዎ ኢሎም ሰልፊ ይጅምሩ ኣለዉ ማለት እዩ እዚ ዝጅምሮ ዘለዉ ሰልፊ ግን ኣብቲ ኮራፕሽን ወይ ብልሽውና ናብኡ ደው ክብል ድዩ ካብኡ ንኔው ክኸይድ ኢልካ ምርኣዩ ማለት እዩ ምናልባሽ ከምዚ ናይ ኬንያ እንድሕር ቀፂሉ እስኻ እውን ካብ ስልጣን ውረደልና ክብልዎ ይኾኑ እዮም እዚኣ ከዓ ኮሎ ጌና ይከላኸል ኣሎ ማለት እዩ እታ ከተማ ብሰራዊትን ብታንክታትን ገይሩ ክሕልዋ እዩ ማለት እዩ ሓደ ናይ ፕሬዚደንት ይወሪ ሙሰቨኒ ካብ ካልእ ፍልይ ደብሎ ወላ ካብ ኬንያ ፍልይ ዘብሎ ነቲ ሰራዊት እውን ይቆፃፀሮ እዩ ከም ዝበልክዎ ብብረታዊ ቃልሲ ገይሩ ዝመፀ ስለ ዝኾነ ዓበ ሓይሊ ዓብዪ ፅልዋ ኣለዎ ናብቶም መራሕቲ ናይቲ ሃገር ብፍላይ ከዓኒ ሓለቓ ስታፍ ናይ ሰራዊት ናይ ዩጋንዳ ከዓ ወዱ ስለ ዝኾነ እዚ ጀነራል ሙሁዚ ካይነሩጋባ እንብሎ ወዲ እዩ ማለት እዩ ምናልባሽ እውን ድሕሪ ኣቦይ ኣነ ፕሬዚደንት ክኸውን ኢሉ ዝፅበ ዘሎ ሰብ እዩ ስለዚ ኣብ ዩጋንዳ ዓብ ፅልዋ ክመፅእ ኢልካ ዝፅበኮ ተዘይኮነ ግን ነቲ ዓዲ ሕንፍሽፍሽ ከብላ ክእል እዩ ምናልባሽ እውን ኡጋንዳ ብዙሓት ኤርትራውያን ስደተኛታት ስለ ዘለውዋ ጥንቃቐ ክገብሩ የድልዮም ይኸውን ካብዚ ሕልፍ ኢልካ እዚ ናብ ቅርና ኣፍሪቃ ዝካየድ ዘሎ ናይ መንእሰያት ተቃውሞ ኣብ ኬንያ ናብ ኡጋንዳ እንታይ ፅልዋ እዩ ዘምፅእ ወይ እንታይ ከምፅእ ኢልካ ምርኣይ ኣገዳሲ ይመስለኒ ምናልባሽ ኣብ ኬንያ እቲ ተመዲቡ ዝነበረ ናይ ቀረፅ ምውሳኽ እሱ ደው ኢሉ ግን ከዓኒ እሱ ደው ንክብል ብዙሓት መንእሰያት ሂወቶም ከፊሎም እዮም ኣብቲ ናይ ኬንያ ዝተገበረ ሰልፊ ኣብቲ መንእሰያት ዝወፁ ብዝተተኮሰ ናይ ፕላስቲክ ጠያይትን ናይ ኖርማል ጠያይትን ወይ ከዓኒ ክላሽን ጥይት ብዙሓት ናይ መንእሰያት ሂወት ሓሊፍ እዩ ከባቢ 10 ዝኾኑ መንእሰያት ሂወቶም ስኢኖም ይበሃል ኣሎ ክሳብ ሕጂ ብዝቐረባ መዓልቲ እውን ሓደ ሂወቶ ስኢኑ ኣሎ እዚ ከዓኒ ዓብ ዋጋ ይኽፍል ኣሎ መንእሰያት ነዚ ዝኸፍልዎ ዘለዉ ዋጋ እንታይ ረብሓ ከምፅሉ እዮም እንታይ ለውጢ ከምፅሉ እዮም ግን ኣብ መጻኢ ክንሪአ ኢና ማለት እዩ ምክንያቱ ምስ ከምዚ ዓይነት ናይ መንእሰያት ምንቅስቓስ ኣብ ገለ እዋን ፖለቲካዊ ፍታሕ ለውጢ ክመፅእ ክእል እዩ ግን ንላዕሊ ብዝደፋእካ ስልጣንኩም ግደፉ ብዝበልካዮም ብዙሕ ግዜ መራሕቲ ኣፍሪቃ ንከምኡ ድልዋት ኣይኮኑን ነቲ ፖሊስ ጥራሕ ደይኮነ ሰራዊት እውን ኣምፂኦም ነቲ መንእሰይ ናይ ምጭፍላቕ ተርእዮታት የካይድ እዮም እዚ እውን ዳርጋ ካብኡ ክሓልፍ ኢልካ ብዙሕ ትፅበዮ ኣይኮነን ምናልባሽ ዓብ ድኾነ ንኩሉ ዕለቕልቕ ደብል ሰራዊት እውን ቀፃፀሮ ዘይክእል ሰራዊት እውን ኣብ ጎኑ ዝኾነሉ ዓይነት ምንቅስቃስ ተመፅኡ ከምዚ ናብ ሰሜን ኣፍሪቃ ዝረኣናዮ ዓብ ለውጢ ክመፅእ ይኽእል ኢልካ ክትፅበ ትኽእል ኢኻ ማለት እዩ እቲ ካልኣይ ጉዳይ ኩሉ ግዜ ኣነ ክሪኦ ዝደሊ ለውጢ እንድሕር መፅኡ ምናልባሽ ኣብ ኬንያ ፕሬዚደንት ሩቶ እንድሕር ከይዱ ኣብ ኡጋንዳ ድማ ፕሬዚደንት ሙሰቨኒ እንድሕር ከይዱ ድሕሪኡ ኸ ዝሓሸ መርሓ ክመፅእ ድልካ ምርኣይ እሱ እውን ኣገዳሲ ይመስለኒ እዞም መንእሰያት እዞም ሰባት እንድሕር ከይዶም ድሕሪኡ መን ክመፅእ ክሳብ ሕጂ ንፁር ዝኾነ ነገር የለን እቲ ቅዋም ናይቲ ሃገር ፕሬዚደንት ምስ ቀደ ካልእ ፕሬዚደንት መፅእ ክኸውን ምናልባሽ ምርጫ ካየድ ክኸውን ትብል ኢኻ ግን ዝሓሸ መርሓ ክመፅእ ድዩ ወይ ከዓ ነቲ መርሒ ከምኡ ዝኾነ ዓይነት ምስ ገበረ ኣብ ብልሽውና ምስ ተሳተፈ ወይ ከዓ ንፀቕጢ ከርአ ምስ ጀመረ ሽዑ እውን ካልእ ተቃውሞ ድዮም ክገብሩ ወይስ ስሩዕ ድኾነ ዲሞክራሲያዊ ለውጢ ክተኣታቶ ይኽእል ኢልካ እዚ ምናልባሽ ክንሪኦ ንኽእል ኢና ኣብ ኢትዮጵያ ተራእዩ ግን ኣብ ኢትዮጵያ ክሳብ ሕጂ ሓደ ስሩዕ ድኾነ ዲሞክራሲያዊ ለውጢ መፅእ ክበሃል ኣይከኣልን እዩ መንእሰያት ዋጋ ከፊሎም ነቲ ዝነበረ ናይ ኢህወደግ ስርዓት ኣልዮም ሞዮም ግን ናይ ኢህወደግ ስርዓት ኣልዮም ዝሓሸ ናይ ፕሮስፐሪቲ ፓርቲ ወይ ከዓ ናይ ብልፅግና ፓርቲ ኣሎ ድዩ ጅልካ ምርኣይ እሱ ሓደ መልሲ ክኾነና ክእል እዩ ኣብ ኬንያን ኣብ ኡጋንዳን ዝተፈለየ ክንርኢ ዲና ምናልባሽ ለውጢ ክመፅእ ክእል እዮም እቶም መንግስታት ስልጣኖም ክገድፉ ክእሉ እዮም ዝብል እምነት እኳ ተዘይብለይ ምናልባሽ ከተገደፉ ዳሓሸ ሂወት ክመፅእ ክእል ዲና መንእሰያት ኬንያን ዩጋንዳን ኢልካ ምርኣይ መጻኢ ዝምልሶ መስለኒ ግን ኣነ ብዙሕ ተስፍዎ ኣይኮንኩን ሓቂ ዘረባ እዚ ኣብ ኬንያን ኣብ ኡጋንዳን ንሪኦ ዘለና ናይ መንእሰያት ምንቅስቃስ ኣብ ካልእ ናይ ኣፍሪቃ ሃገራት እውን ክረአ ጀሚሩ ኣሎ ንኣብነት ናይጀርያ እውን እቲ ቁጠባ ይደክም ኣሎ ንሽገር ኣለና
ናይ ኢንፍሌሽን ወይ ከዓ ናይ ዋጋታት ክብሪ ንላዕሊ ይመጽእ ኣሎ ስለዚ ንሕና እውን ካብ ዕለት 1 ወርሒ 8 ክሳብ ዕለት 10 ወርሒ 8 ዓብይ ሰላማዊ ሰልፊ ክንገብር ኢና ብሉ ኣለዉ ስለዚ እዚ ዝረአ ዘሎ ፖለቲካዊ ሃዋህው ኣበይ ገጹ ከምርሕ ኢልካ ቀሲልካ ምርኣይ ኣገዳሲ ይመስለኒ ግን ውድብ ሕቡራት ሃገራት እውን እዚ ናብ ናይጀርያ ዝሕሰብ ዘሎ ሰልፊ ጥንቅቕ በሉ ምናልባሽ ግብረ ሽበራውያን እውን ክጥቀምሉ ይኽእሉ እዮም ዝብል ሓሳብ ይመጽእ ኣሎ እዚ ኣብ ኩሉ ከምኡ ዓይነት ክኸውን ይኽእል እዩ ወላ ግብረ ሽበራውያን እኳ ተዘይብልና ኣብ ካልኦት ሃገራት ግን ሰረቕቲ ወይ ጋንግስተራት ነዚ ተጠቒሞም ድኳናት ኣፍሪሶም ንብረት ክዘምቱ ይኽእሉ እዮም ኣብ ኬንያ ተራእዩ እዩ ምናልባሽ ኣብ ኡጋንዳ ከምኡ ዓይነት ተርእዮ ክካየድ ድዩ እዚ እውን ቀሲልና ክንሪኦ ኢና ብሓፈሻ ግን እዚ ሰላማዊ ሰልፍታት ብመንእሰያት ዝካየድ ዘሎ ብሓደ ወገን ከም ፅቡቅ ጌርካ ክትሪኦ ትኽእል ኢኻ ምክንያቱ መንእሰያት ኣብ ሃገሮም ተገዳስነት ይሕድሩ ኣለዉ ማለት እዩ ብካልእ ወገን ከዓ እቲ ዝኸፍልዎ ዘለዉ ዋጋን ምናልባሽ ከ ነቲ ዝኸፍልዎ ዘለዉ ዋጋ ዝመጣጠን ለውጢ መፅእ ድልካ ከዓኒ እሱ እውን ኣተሓሳሳቢ እዩ ግን ክንሪኦ ኢና ቀሲልና ናብ መፅኣ ማለት እዩ ብሓፈሻ ካልእ ክብሎ ዝደሊ ኤርትራውያን ወይ ካልእ ወፃእተኛ ኣብ ኬንያ ወይ ከዓ ኣብ ኡጋንዳ እንድሕር ኣለዉ ጥንቃቐ ክገብሩ ፅቡቅ እዩ ምክንያቱ ናበይ ገፅካ ከም ዝኸይድ ስለ ዘይፍለጥ ብዙሕ ግዜ ከዓ መንእሰያት ክጭነቑ ከለዉ መንእሰያት ሰልፊ ክገብሩ ከለዉ ሓንሳብ ነቲ ሽግሮም ካብ ካልእ ሰብ ፍታሕ ይደልይዎ እዮም ናብ ወፃእተኛታት ናብ ስደተኛታት ናብ ኦም ገጾም እውን ስለ ዝጥምቱ ወይ ከዓኒ ከም መስረቂ መዝረፊ ኣጋጣሚ ነቲ ሰልፊ ዝጥቀምሉ ሰባት እውን ክህልው ስለ ዝኽእሉ ጥንቃቐ የድልዩ ምናልባሽ ሓድሽ ነገር ተሎ ኣብ መጻኢ ክንዛረበሉ ኢና ንሎሚ ኣብዚ ኣኽለኒ የቐኒየለይ ቻው ሰላም ተኸታተልቲ እዛ ቻነል ናብ ማሕበራዊ ቁጠባዊ ፖለቲካዊ ኩነታት ናብራና ብጃመይ ንምምልካት መፍተያ ስለዚ ሼር ሳብስክራይብ ምግባር ኣይትሕመቑ